ሕጂ ነዛ ጉጅለ ሽም ሒዝና ከዓ 6 ሰዓት እንዳረኣና ዳርጋ ብኤርትራ ሙሉእ 3 ወርሒ ሙሉእ ዑደት ጌርና። ሕጂ እዚ ዑደት ክንገብር ከለና እታ ሽም ናይታ ዋሚላው ሰብ ምትሓዝ ኣብይዎ። እወ። ገሊኡ ጉጅለ ባህሊ ላህቢማው ብለና፣ ገሊኦም ጉጅለ ባህሊ ላህማማት ክብልና ቁሩብ ተርፎም ነይሩ። ሕጂ ንፀርፊ ተጣዕሙ ምትሓዝ ምስ ኣበየቶም ተዋሚሊላው እንታይ ትኾን ኢልና ነዊሕ ምስ ተጓዓዝና ነብሱ መሓሮ ብዝቐረባ እዋን ተሰዊኡ፣ ኢሳቅ ገረዝግሄር ጠርናፊ ናይታ ጉጅለ ባህሊ ነይሩ። ሽም ንቐይረላ ሰብ ምትሓዝ ምስ ኣበየ ተባሂሉ ጉጅለ ባህሊ ኣውላ ኮይና። ኮይና። ኣውላ ማለት ከዓ ብዘይካ እቲ ብራኸ ጎቦ ናይቲ ኣብ ባረንቱ ዘሎ ከባቢ ብዘይካ እቲ ብራኸ ከዓ ታሪኻዊ ቦታ እዩ። ብኸምኡ ኣውላ እንዳተባሃለት ከዓ እታ ጉጅለ ባህሊ ስጋብ እዚ ሰዓት ዘላ። እዚ ክብለኩ ከለኹ ግን፣ ሕጂ በዓል መን ነይሮም ትልክኒ ንሓደ ጀሚረ ንሓደ ከይገድፍ ኣዝዮም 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 ብጣዕሚ፣ ኣብዚ ሃገር እዚ ሕጂ ካብቶም ኣለዉ ዝተባሃሉ ድምፃውያን፣ ሙዚቀኛታት፣ ተዋሰእቲ፣ ተላሃይቲ ዘፍረየ ጉጅለ እዩ። ዳርጋ ኣብዚ እዋን እዚ 80 ሚእታዊት ናይቲ ጉጅለ ባህሊ ኣባላትና ናብ ጉጅለ ባህሊ ዋልታ እዮም ገዒዞም ዘለዉ። ሕጂ ገዛ እዮም ቀይሮም እምበር ኩላና ኣባላት ሓይልታት ምክልኻል፣ ከም ዝለኩ ዘለዉ ከዓ ቀለል ሰባት ኣይኮኑን ነይሮም። በዓል ኣኽሊሉ ተስፋጽዮን ኣነ ሕጂ ዝወሰድክዎ ኮርስ የለን። ግጥሚ እንታይ ምዃኑ ኣይፈልጥን እየ። ግጥሚ ሕጂ ንዓይ ኣጋጣሚ ኮይኑ ይስማዓኒ። ድሓር ግን ዝብለክ ዘለኹ በዓል ኣኽሊሉ ተስፋጽዮን ዝያዳ ካብኦም ተመክሮ ሻለኪ ካብኦም ምስኦም ልዕሊ 20 ገለ ዓመት ብሓንሳብ ኣብቲ ጉጅለ ባህሊ ምቕማጥና ጥራይሲ ተመክሮ ንባዕሉ ዝወሰድክዎ ኮርስ ስልጠና ሕጂ ብዝቐረባ እዋን እንተዘይኮይኑ እምበር እዋ። መዋእልና ብተመክሮ ኢና ንሰርሕ ነርና። ሓቂ ሓሻይ ከሰብናሎምን ዓበይቲ ሰባት እዮም። እቲ እምነት ከዓ ነይሩ ምሻለኪ እዋ። ከምዚ እቲ ሓላፍነት ንዕኦም ጥራይ ስለ ዝሃብናዮ እምበር እዋ። ጎኒ ጎኖም ምሂሮምና ነይሮም እንተትኾኑ እዋ። ኣብ ካልእ ደረጃ በጻሕና። ሕጂ ኣመሳስታ ናይታ ጉጅለ ባህሊ እዚ መስር ስጋብ እዛ ሰዓት እዚኣ ካብ 2001 ስጋ ሕጂ ኣባየ ዘለኹ። እዚ ዘለኹዎ ቦታ ከባቢ ባድመ ደንበ ገዳሙ ወይ ድማ ደንበ ጀጋኑ እዩ ዝበሃል። እዞም ትሪእዎም ዘለኹም ኣብዚ ከባቢ ዘለዉ ኣሃዱ ገሊኦም ክዳን ሓፅቡ፣ ገሊኦም ዕንጨት ፍልፁ፣ ገሊኦም ድማ ሰንበተ ኪዳን ስለ ዝኾነ ድማ ጤሎም ሓሪዶም ወዶም ጓሎም ቡኖም ኣዳልዮም ሰላም እዮም ዘለዉ። ሰላም በለና ከዓ ስለ ዝበሉኒ ሰላምታኹም ጣዕም በሉለይ። ኣለኻ ዶ መንእሰይ? ንስኻ ዋሕሰይ ትብል ኣላ ዓደይ። ሓበን ዓይኒ ነቲ በዓል ንጹር ራእይ ቅርጸ ዝምቸቱ።